I am deeply shocked and saddened by the news of the resumption of hostilities in Ethiopia. ዋና ጸሐፊ ውዱ ሕራት ሀገራት አንቶኒዮ ጉተሬስ ጉጅለ ፋሽስት አብይ አሕመድን መሻርክትን ብ18 ነሐሰ 2014 ዓ ም ኣብ ልዕሊ ህዝቢ ትግራይ ዝወልዕዎ ሓድሽ ወራር ከምዛ ደንገጾም ብምግላጽ ብቕልጡፍ እቲ ኩናት ጠጦ ክብል ከም ዝግባእ ድማ መፀውዕታ ኣቕሪቦም። I am deeply shocked and saddened by the news of the resumption of hostilities in Ethiopia. በቲ ተወሊዕ ዘሎ ሓድሽ ኩናት ብጣዕሚ ደንጊፀን ሓዚነን እየ። እቲ ኩናት ንኢትዮጵያ ብፍላይ ድማ ንትግራይ፣ ዓፋር፣ ኦሮሞን ኣምሓራን ዝጎዲ እዩ። እቲ ኩናት ብህፁፅ ደው ክብል ኣለዎ። ዘተሰላም እውን ክጅመር ይግባእ። ሰብኣዊ ሓገዝ ከዓ ናብ ተጠቀምቲ ብምሉእነት ክኣቱ ኣለዎ። ትግራይ ድማ ህዝባዊ ግልጋሎታት ንክትረክብ ክስራሕ ኣለዎ። same time the full guarantee of humanitarian access to people in need and the reestablishment of public services. በተማሳል ዜና ሚኒስትር ጉዳይ ወፃይ አሜሪካ አንቶኒ ብሊንከን አብ ወናው ጉዳይ አሜሪካተም አብዛውጽቁ መግለጺ እቲ ሓድሽ ወራር ከምዛ ሻቀሎም ብምሕባር ጥሕሰሶ ኣመሰላትን ዕንወት ቁጠባን ካብ ምግዳዱ ብተወሳኺ ሰላምን ፀጥታን ኢትዮጵያ ናብ ሕቶ ምልክት ዘእቱ ምዃኑ ድማ ኣገንዚቦም። ኣብ ወርሒ መጋቢት 2014 ዓ ም ዝተኣወጀ ግዜያዊ ተጻብኦ ዶ ምባል ብህፁፅ ናብ ተኩሲ ጠጦ ምባል ብዘይምስግጋሩን ኩሉ ዘሳተፈ ፖለቲካዊ ዘተን ብዘይምክያዱን ሕዚ ናብ ኩናት ከምርሕ ከም ዝኽኣለ ድማ ኣፍሊጦም። ሕዚ እውን እንተኾነ ምግቢ ንዳድን ብዘይገደብ ናብ ትግራይ ክኣትውን ሰብኣዊ ሓገዝ ንወታደራዊ ረብሓ ምውዓል ተቕባልነት ከም ዘይብሉን ዝጠቐሰ መግለጺ ኣንቶኒ ብሊንከን ዝተዓፀቡ መሰረታዊ ግልጋሎታት ክኽፈቱ እውን መፀውዕታ ኣቕሪቦም። ከም ሮይተርስ፣ ዘ ዋሽንግተን ፖስት፣ ኣልጀዚራ፣ ዘ ኒውዮርክ ታይምስ፣ ኣሶሼትድ ፕረስን ካልኦት ፍሉጣት ማዕኸና ዜና ዓለምናን እቲ ኣብ ልዕሊ ህዝቢ ትግራይ ተኣውጁ ዘሎ ሓድሽ ወራር ብጉጅለ ፋሽስት ኣብይ ኣሕመድን መሻርክቱን ከም ዝተጀመረ ነበርቲ እቲ ኩናት ዝካየደሉ ከባብን ንመግለጺ ወታደራዊ ኮማንድ ሰራዊት ትግራይን ብምጥቃስ ኣብ ምፅብጻብ ይርከባ። ፕሬዚዳንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ናብ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬስ ናብ ሚኒስትር ጉዳይ ወፃኢ ኣሜሪካ ኣንቶኒ ብሊንከንን ናብ ካልኦት መራሕቲ ሃገራትን ዓለምለኽ ትካላትን ኣብ ዝፀሓፍዎ ደብዳበ ሕብረት ኣፍሪካ ዝመርሖ ዘተ ሰላም መስመሩ ዝሰሓተን መንቀሊ እቲ ኩናት ብግልጺ ዘይተረድአን ብምዃኑ ጉጅለ ፋሽስት ኣብይ ኣሕመድ ሓድሽ ወራር ከም ዝጀመረ ሓቢሮም።